أمو دعتا ورح جنبوت كوميتي فتح مسرح إهوديك نسمم الجرسن بين كوميشن دوب إيرتران إثيوبيان ملوء بملوء كم زقبلون كتكبرو خمسارحن وسان حلفو نزو سان سعيبو أبزتا فلاليو بوتاتات كل التجراي اتوسانن حزب زمع كلا يكونن بمالت تقامو سلفي تخايدومن يكايدو اللون أمباسادر عند برهان ولد جيورجيس كوميشن لو خبرات حجرات إيرتران إثيوبيان كوينو زجلجلة قديم تجارة حزبه وجنباريو نسو بزعبات بيين كوميشن دوب سممع الجرس دهر ما قبال تسممع زقصل سقومتي بزعبا زل على حطوتاتن تقاموتاتن سفيح مبرهي ندم أمريكا هيقولوا أمباسادر عند برهان كوميتي فتح مسرح إهودي قابز حالة سومون نوسانة كوميشن دوبن سممع الجرسن كم تقبلون كم استقبرون وسانة حليفون يرو نسخاكم كوميشنر لو خبرات عقارات أبي إيرتران إثيوبيان نبر إزي نعهاتكم انتاي مالتيو انتاي مثلكي إتي وسانة كو خابز وستن عسترتو شدشت عامتي عبعلت عسر سلست ميازيا فلتشحن كلتن إتي نايدوب كوميشن إيرتران إثيوبيان نتي وسانة مدرات الدوب وسينوه كاف كلتشحن كلتن كساب كلتشحن شوعتن كوميشن دوب إيرتران إثيوبيان نتو دوب بمسرت إتي وسانة مدرات دوب أبايتان خمالكتو فيزيكال ديماركيشن مقبار عيرو محمشت عمتات الأكل إثيوبيا استفل عليه مسات اندامت عنكفاتو مس عنكفاتو نايب حقي خغوبرو زخيل كم زي اللي مسرقاقصه بإنجليزية in exasperation تبلو إتي كوميشن دوب virtual demarcation يلوديو إتي virtual demarcation كفاينل and binding يلوديو سلازي إذا حجي بزي كلمة كنات مقبالن بزي ولول متقبارن مالت نتي كارتا تملكي تزولو أمريت كون مقبار يقبل على مالتيو إذا قبال كله انتهي مالتيو كابتي إرتراز توسن مريت سراويت بمول خوصو نتي دحري حمل خلتشحن كلتن أبتل على مريت إرترا من حدار زوبا تقراي استخايد سفراتات تاب بوتاتاتنا تقراي متشخا أبتل على مريتنا إرترا اسفروم سبات وسن جزار سخاء كفرس كخلالو وتهم زتسوقو إرتراويان نفتي موقلا عدتاتهم كملسو كخلولهم سلازي إذا إثيوبيا وقدامي منستر وسيلو زولو تبع تبقسو بجبري نعمل سحاب سراوت إثيوبيا قبل على مريت إرترا كتروقم كخلالو إذن تقبر كعني كلتيو هاجرات بتنكتي زي الكوينات زتلعلو حيال حتوتات علو نزم حتوتات زياتهم ناي حبار معلبن مقبار أو حبارو للزب نمتاو يكعل مالت حجت ناي كارتا من ملكات ويكا virtual demarcation دبل توديو أبت أمريت وريدكا من ملكات إتن حجرات دين قدايدة تقبرو ويس ناي حبرات حجرات ديو ناي كال بنيوترال هنا أكل متيديو نتتعويت دقربو بخمي يختقبر حجي إتي مملكاتكو قدن حجي أبايتا يملكت خطولسي جزيها تقتلوني بالكان مملكات أبايتا قسيلو خقبر كالي كوميشن كقبر كالي بحاجزنا كارتوغرافياوي أهدنا حولات عقارات ويكلتين بزمارسو عقباون خقبر كالي سلازي تكنيكا وحطو خوينو اتمسرتا وبوليتيكا وحطو من سحاب سراوت إثيوبيا كابمولو سمين كابتي virtual demarcation line زولو مريت إرترا موصع مالتيو يتي أبو سفيرو زولو ده هذه حملة خلتشحن كلتن كابكال بوتاتاتنا تقراي مصي أبو سفيرو زولو حزب أنا حجي سلام وسيف قبرالو بهال زولو إذا كسوز نبر حزب يكون كلمة كوينات تحرد مصي يتي أبو نبر حزب عدوه ملس تسراسي نبرتو خملسولون خلالو سلاز حتوتات الله نايب حقي مس تي كويناتن سعبيناتنا كويناتن تتحازو قبل الحزبي معلازي بالحاسياتات تشعوز نبر قدامي مسترنا إثيوبيا هذا ملة زناوي إثيوبيا حبر عينه دس زي ولا سبد لا تسوق مثلا لو بزبل لا سان حمشت الشعر سان تسوق يوم نبرتهم تزرفوا إذا ما بزي بعد من كبابي آن تباهي للصواع أبت دوبات لو مريت كأني كم تسوق يوم سلذي يوم سبازي أتم كأنا عدساتهم وحرشاتهم كملصوص مثلا لهم زي مثل زي حلوك خونا له تبقوا تحقتشحن كلتن أبو السفر دحرتوا الثاني أبو متي السفر تقرأوا يجن ننا وعدوا وين عبد الله كملس خلالو تي سفرة زي حقاو إنيرو نايدوب كوميشن سفرات كفرس مملحيبو مسأبة
ውድብ ሕብራት ሃገራት ጸጥታው ባይተ ሕብራት ሃገራት ንገዛእ ርእሱ ውሳኔ ሕሊፉ እቲ ሰፈራታት ክፈርስ ክኽእል ኣለዎ ድሕሪት ምድራት ዶብ ዝግበር ምንቅስቃሳት ናይ ህዝቢ ሕጋዊ ኮነ ክትቁጠብለኩም ኢሉ መምርሒ ኣውፅኡ ነይሩ ነዚ ኩሉ ጥሒሶም ግን ሰፈራታት ገይሮም እዮም ሕጂ ነዚ ህዝቢ ኣጎሳጉስ ካፍቆስ 16 ዓመታት ኣብቲ ቦታታት ነይሩ እዩ 16 ዓመታት ግን ልዕሊቲ መበቆላዊ ህዝቢ ኣብኡ ዝነበረ ህዝቢ ናይ እጀታ መሰል ኣይቦን ስለዚ እዚ ዘይሕጋዊ ሰፈራታት ሳዕቤኑ እቲ መንግስቲ ክፈትሖ ክኽእል ኣለዎ ምክንያቱ እዮም ከማን 16 ዓመት ኣብኡ ጸኒሖምሲ ክድርበዩ ፈትሓዊ ኣይኮነን ግን ኢትዮጵያ ኮመሬት ኣይነኣሳን ኣይጸበባን ኣብ መሬት ኢትዮጵያ መነባብሮም ክጣይሱ ሕጋዊ መሰል ዘለዎም ኮይኑ ስማዓኒ እቲ ፈታሕ ግን ንኢትዮጵያን ንህዝቢ ኢትዮጵያን ይምልከት እቲ ኩናት ኣይመድለየን ተገብረ ፈተነታት ነቲ ኩናት ንምክልኻል ኣይተዓወተን ኣብ ዘይድሊ ኩናት ተኣትዩ ኣብ መወዳእታ ከዓ ቤት ፍርዲ ኸይድካ ግባይ ዘይበሃለሉ ኢትዮጵያ ክሳብ ሕጂ ክትዕንቅፎ ጸኒሓ ብጠንቃ እዚ ኩሉ ዕድላት ሓሊፉ ብጠንቃ ኣብያ ናይ ኢትዮጵያ ብጠንቂ ምሕሳድ ናይ ኢትዮጵያ ሕጂ ዝሓድሽ ቀዳማይ ሚኒስተር ናይ ባሕቂ ተስፋ ዝህብ ንሰላም ባይታ ዝጸርግ ተባዕ ስጉምቲ ወሲዱሎ እዚ ስጉምቲ እዚ ከይተዓንቀፈ ብምሉእ ፖለቲካዊ ቁርብነት ዝትግበረሉ ባይታ ክጣጥሓሎ ዝብሪቶ ኣለናኒ ህዝቢ ክልል ትግራይ እንታይ ድብል እቲ ፈጻሚ ስራሕ ኢህወዴግ ነዚ ውሳነ ክወስን ከሎ ምስቲ ህዝቢ ኣይተዛተየን ንዓና ብግምት ተእተወ ኣይኮነን ድብሉ ኣብቲ ተቃውሞታት እውን ይገልጹ እዮም እሞ ብመሰረት ዓለም ለኸ ሕጊ ከምኡ ዓይነት ግዴታ ኣለዎ ድዩ እቲ ገዛኢ ፓርቲ ምስቲ ኣብቲ ቦታ ዘሎ ህዝቢ ክላዘብ ኢንፋክት ህዝቢ ጥራይ ዘይኮነስ ካብቶም ነባራትን ዝነበሩን ሕጂውን ዘለውን ቀንዲ መራሕትና ህዝባዊ ሓርነት ትግራይ እውን እቲ ህዝቢ እኮ እቲ ዶብ ይፈልጦ እዩ ዋላ እቲ መሬት ዘይኮነስ ግራት ኦም እውን ናይ ኤርትራ ናይ ትግራይ ምዃኑ ዶብ ዘሎ ህዝቢ ይፈልጦ እዩ ኢሎም ይዛረቡ ኣለዉ ስለዚ ህዝቢ ክምከር ኣለዎ ስምዕኒ እንዶ ኣነ ሓንቲ ነገር ክነግረኪ እዚ ዶብ እዚ እኮ ብሽንሸዓተሚትን ባዶ ክልተ ብሽንሸዓተሚትን ብመግዛእታዊ ዕላል ዝተደረተ ዶብ እዩ እዚ ዶብ እዚ ዳርጋ 100 ዓመት ኣብ እዋን መግዛእቲ ጥልያን ካብ 1890 ክሳብ 41 ኣብ እዋን ወተሃደራዊ ምሕዳር እንግሊዝ ካብ 1941 ክሳብ 1952 ኣብ እዋን ፌደሬሽን ኤርትራን ኢትዮጵያን ካብ 1952 ክሳብ 1962 ኣብ እዋን ጎበጣ ኤርትራ በኢትዮጵያ ካብ 1962 ክሳብ 1971 መጀመሪያ 6 ዓመታት ክብል ናይ ናጽነት ኤርትራ እዚ ዶብ ዝኮ ምስ ኣህጉራዊ ተፈላጥነቱ ኣይተተንከፈን ቀዋሚ ርጉእ ኮይኑ ጸኒሑ ንመጀመርያ ግዜ ኣብ 1997 እዩ በይናዊ ውሳኔ ወይ ላተራል ዲሲዥን ናይ ህዝባዊ ወያነ ሓርነት ትግራይ ዝዕብለል መንግስቲ ኢትዮጵያ ኣውፂዎ እቲ ካርታ ተኽወፅእ ከሎ እቲ ንሰፊሕ መሬት ኤርትራ ሓውሱ ዝወፀ ኤርትራ ጥራይ ዘይኮነስ ሕጂ ዘዛርብ ዘሎ ናይ ወልቃይት ናይ ራያ ቦታታት እውን ሽዑ እዩ ኣብ ትግራይ ተሓውሱ ኣብ ተሓድሽ ካርታ ስለምንታይ ደሞ ሽዑ ህዝቢ ከነማኽራ ኣለና ዘይተባህለ ስለዚ መመሳመሲ እምበር እንድሕርቲ መንግስቱ ወሲኑ እቲ መንግስቲ ፈጻሚ ኣካሉ ወሲኑሎ ኣብ ባይቶ እውን ባይቶ ወካሊ ህዝቢ ናይ መላእ ህዝቢ ኢትዮጵያ ወካሊ ዝብል ስለዝኾነ ኣብ ባይቶ ቀሪቡ እንድሕር ተወሲኑሲ ህዝቢ ብወከልቱ ቢሉስ ምምኻር ተገይሩሉ እዩ ማለት እቲ ቀንዲ ዘገድስ ሕጂ እንታይ እዩ ናይ ብሓቂ ቀዋሚ ሰላም ኣብ መንጎ ኤርትራን ኢትዮጵያን ንምምጻእ እንታይ ክግበር ኣለዎ እቲ ካልእ ተበጊሱ ዘሎ ሓድሽ መደብ ናይ ብዘይ ቅድመ ኩነት ብዘይ ምውልዋል ነቲ ውሳኔ ኮሚሽን ዶብ ተቐቢልካ ነቲ ሕቶ ዶብ ሓንሳ አንሓዋር ንምፍታሕ መጽኡ ዘሎ ተበግሶ ንምዕንቃፍ ዝግበር ዘሎ ምስምሳት እምበር ብዙሕ ትሕዝቶ ዘሎ ኮይኑ ኣይስማዓንን ያኒ ካብቲ ኮሚሽን ዶብ ከም ዝነበርካውን ኣብቲ ምምልካት ዶብ ዓድታት ኣባይቲ ህዝብታት ክፈላለይ ይኽእል እዩ ይብል እሞ እቲ ምምልካት ክግበር ከሎ በታታ ካርታ ደላ ምምልካት ለታ መሬት ትኸውን ወይስ ድኾነ ነቲ ህዝቢ ነቲ መነባብሮ ድምልካት ሕድገታት ይግበር እዩ እንታይ መስለኪ እቲ መምርሒ ምምልካት ዶብ ወይ ዲማርኬሽን ዲሬክሽን ሲሉ ዘውፅኦ ኮሚሽን ዶብ ነዚ ጉዳይ እዚ ብንጹር እዩ ዝምልሾ ሓደ ክልቲአን ሃገራት እንድሕር ተሰማሚዐን ድላይን ለውጢ ክገብራሉ ኸላየን ነቲ ብይን ኣብዘይ ሰማዓሉ እዋን ግን እቲ ውሳኔ
ቀያድን ናይ መወዳእታኒ ይዝብል ስለዚህ ከምቲ መምርሒ መምልካት ዶብ ናይ ዶብ ኮሚሽን ከኣኒ ክልቲአን ሃገራት ፊልድ ላይዘን ኦፊሰርስ ቆቁማ ድሕሪኡ መንገዶም ቱ ኮሚሽነራት ክሳብ ሚኒስተራት ክሳብ እቶም መራሕቲ ሃገራት ዝበጽሕ መስርሕ ናይ ልዝብ ነይርዩ ነዚ ግን ኣብ እዋን ኢትዮጵያ ኣብያ ትልዝብ ድሓር ስሩሕ ዓጺ ምስከደ ልዝብ የድልየና ተባሂሉ ድሕር ማይ ናባሕት እቲ ዕላማ ከዓ ንምዕንቃፉ እዩ ስለዚ እዚ ሕጂ ሓደ ቤተክርስትያን ናብ ክልተይ ምቀል ሓደ ገዛ ሓሰት እዩ ኣነ ፈልጤት ተኸባቢ ናይቱ ዶብ ዋላ ሓንቲ ኣብ ክልተት ምቀል ዓዲ የላን ኣብ ክልተት ምቀል ቤተክርስትያን የላን ኣነ ኮ ሕጂ ዘይኮነስ ኣብ ተፈላለየ ጋጣሚታት ተፈላለየ ሰበስልጣን ናይ ኢትዮጵያ ከምኡ ክብሉ ከሎ ዓይነይቲ ዓዲ ኣብ ክልተት ምቀል ዓይነይቲ ቤተክርስትያን ኣብ ክልተት ምቀል ለዝሓትት ኩሎም ዋላ ሓንቲ መልሲ ይብሎም ናት ሓቂ ኣይኮነን ዋላ እንተኾነውን እቲ ውሳኔ ናይቲ ኮሚሽን ዶብ ግምታት ናይ ፍትሒ ኣይገብርኒ ኤክስ አኩዮ ቦኖ እንታይ ማለት እዚ እቲ ውሳኔ ብመሰረት እቲ መግዛእታዊ ውዕላትን ንዕኡ ዝምልከት ኣህጉራዊ ሕግን እምበር ንፍትሒ ንርትዒ ንገለ ኣብ ግምዘእቲ ይኮነን እዩ ዝብል ስለዚ ተደልየን ክቂራ ክላይን ክልቲን ተሳሚዐን ተዘይሳሚዐን ግን በታታ ኮሚሽን ዶብ ዝወሰና ውሳኔ ኣትኸይ ካልእ ካብ ኤርትራውን ዝውሰድ መሬታት ኣሎ ድብሉ ወገናቱን ኣሎ ብዛዕባ እዚ እንታይ ኣፍልጦለካ እንታይ መስለኪ እቲ ብዙሕ ዝዛረብ ነቲ ጉዳይ ኣጸቢቑ ዘይፈልጦ እዩ ኣነ ነግረክ ጸቢቐ እቲ ኣብ 1997 ዝተቐየረ ማፕኮ ክሳብ ሽዑ ኣካቲዑ ዘይፈልጥ ኣከራኺቡ ዘይፈልጥ ሉዓላዊ መሬት ኤርትራ እዩ ካብ ኤርትራ ተቆሪሱስ ናብ ትግራይ ኣትዩ ካርታ ድሕሪኡ ከዓ ነቲ ካርታ ዝኣተወ መሬት ኣባይታ ኩን ንምግባር ተገብረ ምጥራር ዶ ናይ ሚሊሻ ምትእታው ዶ ናይ ሙራር እሱ ኮይ በብቁሩብ ብእዋኑ ዘይተፈትሐ ጉዳያት በብቁሩብ ናብ ኩናት ኣብፅሑ እቲ ዘከራኸረ መሬት ብምሉኡ ሰሜን ካብቲ ታሪኻዊ መግዛእታዊ ዶብ ናይ ኤርትራን ኢትዮጵያን በቲ ሰለስተ ውዕላት ኣብ መንጎ ኢትዮጵያን ጣልያንን እንግሊዝን ፈረንሳን ከዓ ዝነበሩ ገሊኡ ቦታታት ዝተፈረመ ዶባት ኮይ ብምሉኡ እቲ ዘከራኸረ መሬት ሉዓላዊ መሬት ኤርትራ እዩ እቲ ናይ ዶብ ኮሚሽን ከዓ ከም ናይ አርቢትራል ትሪቢዩናል ከም ናይ ዕርቂ ትሪቢዩናል ነቲ ዘከራኸረ መሬት ኣብ ክልተ መቂልዎ ስለዚ መሬት ኤርትራ እዩ ናብ ኢትዮጵያ ተቆሪሱ ኸይዱ እምበር ካብ ናይ ኢትዮጵያ ናብ ኤርትራ ዝኣተወ መሬት የለን እዚ ነፍሲሄር ቀዳማይ ሚኒስተር ነበር መለስ ንፓርላማ ብዝሃቦ መግለጺ ንሕና እኮ ዘይብፅሓና መሬት ሰፊሕ መሬት ኤርትራ እጀታ ጠሊብና ብዙሕ ክፋል ዘይናትና መሬት ተዋሂብና ኣሎ ንሕና ኢና ረቲዕና ዋላ ባድመ ትኺድ ምረግቢ ተዛሪቡ ኮይ ስለዚ ተዘካራኸረ መሬት ብምሉኡ መሬት ኤርትራ እዩ ብምሉኡ ሰሜን ካብቲ ታሪኻዊ መግዛእታዊ ዶብ ኤርትራን ኢትዮጵያን እዩ ስለዚ ክልቲአን ነቲ ባእሲ ንምሕዳእ ክልቲ መምለስ እግሪ ተባሂሉ ንክልቲአን ጨራሪምካ ተዋሂቡ እቲ ተጨራሪሙ ተመቕለ ግን ብምሉኡ ሉዓላዊ መሬት ኤርትራ እዩ ቅድሚ 1997 ኣከራኺቡ እኮ ኣይፈልጥኒ ንሰማዕትን ምብራህ ዳክል ሕጂ ባድመ ንኤርትራ ክትምለስ ከላ ኤርትራ ንኢትዮጵያ ተረክቦ መሬት ኣለዋ ዶ የብላን ውሳኔ ኮሚሽን ዶብሲ ነቲ ቅድሚ 1997 ሉዓላዊ መሬት ኤርትራ ዝነበረ ኣከራኺቡ ዘይፈልጥ ንፈለማ ግዜ ከም ኣካል ናይ ዓባይ ትግራይ ኣብ ትግራይ ዝኣተወ እሞ ኣብቲ ኩናት ዝተተንከፈ መሬት ኣብ ልዕሊኡ ኮይ ብይኑ ወሲዱ ስለዚ ትብይን መሬት ኤርትራ ኢትዮጵያ ሂቡ እምበር መሬት ኢትዮጵያ ንኤርትራ ሂብ መሬት ኢትዮጵያ ክርክር ኮይ ኣተወን መሬት ኤርትራ ጥራሕ ኣብ ክርክር ኣትዩ እቲ እጀታ ዝተወድቀሉ መሬት ኤርትራ እዩ ስለዚ ኣብቲ እዋንትሲ ኤርትራሲ ይብፅሐኒ ኢላ ዝሓዘቶ ወይ ዝጠለበቶ መሬት ኢትዮጵያ ኣይነበረን ካርታ ናይ ዓባይ ትግራይ መሰረት ኢትዮጵያ ኣብ ልዕሊ ሉዓላዊ መሬት ኤርትራ ይብፅሐኒ ኢላ እጀታ ጠሊባ እዚ ዘከራኸረ ኣብቲ ክርክር እንድሕሪኸ ኮት ውሳኔ ገሊኡ እኮ ናይ ባሕቂ ኦፍኮርስ ዕርቂ ስለ ዝኾነ ግን መምለስ እግሪ ንክልቲኡ ክወሃብ ስለ ዘለዎ መሬት ኤርትራ ኣብ ሰለስቲኡ ክፋላት ናይቱ ዶብ ምዕራባዊ ክፋል ኣሎ ማእከላይ ክፋል ኣሎ ምብራቃዊ ክፋል ኣሎ ጭርምራ መሬት መምለስ እግሪ ንኢትዮጵያ ተዋሂቡ እዩ ዕርቂ ስለ ዝኾነ እቲ ውሳኔ ናይ ኮሚሽን ዶብ አርቢትሬሽን ዕርቂ ግን እቲ ዕርቂ ቀያድን ናይ መወዳእታን ክኸውን ክልቲኡ ስለ ዝተሰማምዓሉ እዚ ናይ ኢትዮጵያ መሬት ናብ ኤርትራ ዘለና ኢትዮጵያ መሬት ናብ ኢትዮጵያ ናይ ባሕቂ ክዳናግር ዝደሊ ወይነት ጉዳይ ዘይፈልጥ ጥራሕ ይኹም ኢሉ ዝዛረብ ኣምባሳደር ዓንደ ብርሃን እዚ ናይ ሕጂ ስጉምቲ ነባር ፍታሕ የምፅእ ይኽእል ዶ ድብል ርእይቶ ኣለካ ዶ ሙሉእ ብምሉእ ተዕማመን እምበር እንታይ መስለኪ ኣብ መወዳእታ ሕጊ ቀያዲ ኣነ ከም ርእይቶይ ዝፅሓፍኮ መፅሓፍ ኣሎ ኤሪትራ ኣት ክሮስ ሮድስ ኣብኡ ብዛዕባ ኩናት ኣስፊሐ ዝዛረብ እቲ ኩናት ኣይመድለየን ዝብል ርእይቶ ኣለኒ ኣቐዲሙ እቲ ኩናት ከይመፅን ብሰላም ንምፍታሕ ክልቲኡ ህዝብታት ክልቲኡ መንግስታት ዕድል ነይሩ ዓበይቲ ዕድላት ነይሩዎ ሰኣን ብቑዕ መሪሕነት ሰኣን ለባም መሪሕነት እዩ እዘን
ክልተን ሃገራት ዚኣተን ኣብ ኩናት ኣትየን እቲ ማዕለያ ዝብል መንእሰይ ናይ ክልቲአን ሃገራት ከዓ ኣብ ኩናት ዝተጠጠቀ ሕጂ እዚ ክልተ ህዝብታት ጎረባብቲ ህዝብታት እዩ ብዙሕ ዝኣሳሰር ረቑሒታት ኣሎ ብባህሊ بدم بغربتنا باستراتيجية وربحة سأساسري متأيو خا أب حبار منبر أب بوليتيكاو متحجاز أمود أتاون إثناء إثيوبيان ديكونه بدرجة زواقرنا أفريقيا أب كتبا وحدة متاو لومكو بزعبا حدنس أفريقيا بزعبا كتبا وحدة أفريقيا زربوا لزلو أواني تنايبان أفريكانس أيديالز على جناب أفريقيا وحبرات أبا أديس أبا وزته إتن ريجنال إيكونوميك كوميونيست بهراهم بعل إيجاد كا نايزي سرت قناعين تبعهلن سلازسي إذا خلت جروابة هزوتاسي كابز فلالس ذكرار روحيتاتي بزح جزءات حقن دحر نجسو يتزمدنا نابقدمون مملاس الشجر يبولون كينات نبوريو تزاي نبور نجارات تستجبر مسواق الله بسلاتات الله إذا بسلاتات إذن كحوخ إلي زبل إمنات علني عند حردا تي دوب تزولت أنا شاس أنا خمر إيتي إثيوبيا كو ولا تجراي مريتاي سببان تاريخاوي مجزأتاو الدوب نابوت مملاس من البحث كله قصلتات كحوخ إلي زبل إمنات علني إتي ولا بتجراري من إثيوبيا خيد زلو مريت بسناي دليت تجبر هوكت تجبر كينات جوجي نيرو حجم أنت سلام أنت حونات أنت صبق غربتنا نحنا نخلتنا إسراجنا برا لأننا نيوخ الموسيقين عند حساب هيلوين زبالة بايتا متاتحزب الأمنة علنا مناعته سينا إلى الأونة ناي جزء حق حطي تلازس عند حرد